ርእሰ ሊቃነ ጳጳሳት ስድራ ቤት ደስታ ፍቕሪ ንዝብል መልእኽቶም ዓመት ኣስተንትኖ ክግበር ወሲኖም። ሓሙሽተ ዓመት ይገብር ድሕሪ ክልተ ዓበይቲ ሲኖዶሳት ማለት ሓደ ሓፈሻዊ ሓደ ከዓ ፍሉይ ሲኖዶስ ቅዱስ ኣቦና ርእሰ ሊቃነ ጳጳሳት ፍራንቸስኮስ ኣሞሪስ ሌቲስየ ወይ እውን ደስታ ፍቕሪ ብዝብል ንስድራ ቤት ዝምልከት ድሕሪ ሲኖዶሳዊ ቃለ ምዕዳን ጽሒፎም ከም ዝነበሩ እዚ ከዓ ዕለት 19 መጋቢት 2016 ከም ዝነበረ ዝዝከር ኮይኑ ካብ ዝመጽእ ዕለት 19 መጋቢት 2021 ዓ ም ክሳብ ዕለት 26 ሰነ 2022 ዓ ም ብዛዕባ እዚ መልእኽቲ እዚ ኣስተንትኖን ዓሚቝ መጽናዕትን ክግበር ተወሲኑ። ዕለት 26 ሰነ 2022 ዓ ም ከዓ ዓለምለኸ ርክብ ስድራ ቤታት ንዓስራይ ግዜኡ ዝክረሉ ዕለት እዩ። እዚ ዝተመልከተሉ ከዓ ሰንበት 27 ታሕሳስ 2020 ዓ ም በዓለ ቅድስ ስድራ ቤት ዘናዝሬት ኣብ ዝዘከረሉ ምዃኑ ካብ ቅድስቲ መንበር ዝወፀ ዜና ኣመልኪቱ። ንበዓለ ልደትን ቅዱስ እስጢፋኖስ ቀዳማይ ሰማእትን ስዒባ እትዝከር ዓባይ በዓል ላቲናዊ ስርዓተ ኣምልኾ እትኽተል ካቶሊካዊት ቤተ ክርስትያን በዓለ ቅድስ ስድራ ቤት ብምዃኑ ቅዱስ ኣቦና ርእሰ ሊቃነ ጳጳሳት ፍራንቸስኮስ ሰንበት 27 ታሕሳስ 2020 ዓ ም ፍርቂ መዓልተይ ቅድሚ ጸሎት መላእ እግዚኣብሔር ምድጋሞም ስድራ ቤታት መላእ ዓለምና በታ ኣብነታዊት ዝኾነት ቅድስ ስድራ ቤት ወንጌል ክድነቑ ብረድኤት ቅድስ ድንግል ማርያም ከዓ ንሓዲስ ሰብኣውነትን ጭቡጥን ኩለንትናውን ምድግጋፍን መባኽዕቱ ይኹኑ እንክብሉ ግደ ስድራ ቤት ዓብ ምዃኑ ተገንዚበን ኩለን ስድራ ቤታት ምናዳኻ ክርስትያን ስድራ ቤታት ተርአን ብኣብነትን ብተግባርን ከበርክታ ጸዊዖም። ብዛዕባ ስድራ ቤትን ክዝረብካ ኣብ በዓል ቅድስ ስድራ ቤት ኮንካ ነቲ ቅድሚ 5 ዓመት ዝቐረበ ስድራ ቤት ደስታ ፍቕሪ ምዃኑ ዝገልጽ ንለባዋ ኣበው ሲኖዶስ ኣስዒቦም ቅዱስነቶም ዝጸሓፍዋ ሰነድ ምንጫ ቅዱስ ስድራ ምዃኑ ብምግላጽ እዚ ከዓ ነታ ብኢየሱስን ማርያምን ዮሴፍን ዝቖመት ስድራ ናዝሬት ኣብነታ ምስዓብ ምዃኑ ገሊጾም ነበሩ። ቀንዲ ተልእኮ ቅዱስ ስድራ ከዓ ኣብ መደብ ድሕነት እግዚኣብሔር ወዲ እግዚኣብሔር ሙቐት ስድራ ቤት ከም ዘድልዮ ከም ዘመልክቱን ኣመልኪቶም። ዘመና ለበዳ ኮቪድ-19 ዳግም ብምብርዑ እቲ ኣብ ቅርዓት ቅዱስ ጴጥሮስ ክግበር ጀሚሩ ዝነበረ ጉባኤ ጸሎተ መልኣክ እግዚኣብሔርን ኣስተንትኖን ዳግም ናብ መዝገበ መጻሕፍቲ ቫቲካን ተመሊሱ ብመራኸቢ ብዙሓን ክጋዋሕ ኣብ ዝጀመረሉ ቅዱስነቶም ኣብቲ ኣብ ዝሳለስቲ በዓለ ልደት ዝዘከረት ላቲናዊት ስርዓተ ኣምልኾ ትኽተል ካቶሊካዊት ቤተ ክርስትያን ምልስ ኢሎም በዓለ ልደት ብቐንዱ በዓለ ስድራ ቤት ኮይኑ ወልደ እግዚኣብሔር ንኸድሕነና ሙቐት ስድራ ቤት ደቂ ሰባት ከም ዘድልዮ ገሊጾም። ቅዱስነቶም ንሙቐት ስድራ ቤት እንክብራህርሁ ናብ ደስታ ሓደ ሕፃን ኣብ ሕቑፊ ስድራ ቤት የመልክቱ እሞ ቅድስ ስድራ ንኢየሱስ ሕፃን ክወልዱ ክኩስኩሱ ከለዉ ነቶም ኣብዚ ዓለም እዚ ሓዲስ ህይወት ብምዝራ ዕለት ዕለት ደቆም ብሙቐት ስድራ ቤት ዘሙቑን ዘይሃስስ ደስታ ሕፃንነት ብምሃብ ዝኩስኩሱ ምርኣይ ዘደንቕ ምዃኑ ገሊፆም። ከም ኩሎም ሕፃናት ወልደ እግዚኣብሔር እውን ሙቐት ሓንቲ ስድራ ቤት ከድልዮን ከሎ ርኢኻ ምስትንታን ክሳብ ክንደይ ጥዑም ይመስለኩም? በዚ ምኽንያት እዚ ከዓ እዩ ስድራ ቤት ኢየሱስ እታ ናይ ናዝሬት ስድራ ቤት ኩለን ስድራ ቤታት ዓለምና ርግፀኛ ኣብነተንን መግለፂአንን ክረኽቡላ ዝኽእሉ እንኩ ስድራ ቤት ምዃና ዝግለጽ። ናይ ዕለቱ ወንጌል ንናዝሬት ፍልይ ኣቢሉ ይጽውዕ እሞ ኣብዛ ናዝሬት እትበሃል ዓዲ ሕፃን ኢየሱስ ይዓብን ይጸንዕን ከም ዝነበረ ብጥበብ ምሉእ ጸጋ እግዚኣብሔር ከ ኣብ ልዕሊኡ ከም ዝነበረ ሉቃስ ወንጌላዊ ይገልጽ። እዚ ግን ከም ንዕልለሉ ቀሊል ጉዳይ ከይመስለና ክንዮ መናድቕ ናይቲ ገዛ ስድራ ቤት ዘሎ ካልእ መናድቕ ኣሎ። ኣብ ውሽጢ መናድቕ ስድራ ቤት ሻቅሎት እኖና ድንግል ማርያምን ሓልዮት ቅዱስ ዮሴፍን ዝኸበቦ ኢየሱስ ሕፃን ገዛ ኣብ ውሽጢ ገዛ ኮይኑ ፍቕሪ እግዚኣብሔር ኣብዚ ምድሪ የስተማቕር። ጽብሓት ወይ እውን ቀውዒ ምስጢረ ስጋዊ ወልደ እግዚኣብሔር ከስ ኣብዚ ገዛ እዩ ክዕምብብ ዝጀመረ። በዚ ከዓ ደስታ ሕፃንነት ጽቡቕ ገይሩ ቀሲም ኢሉ ኢን ፋሚልያ ሲ ፖትራ ኤስፔሪመንታሬ ኡና ኮሙኒዮነ ሲንቼራ ኳንዶ ኤሳ ኤ ካሳ ዲ ፕሬየራ ኳንዶ ሊ አፌቲ ሶኖ ሴሪ ፕሮፉንዲ ፑሪ ኳንዶ ኢል ፐርዶኖ ፕሬቫሌ ሱለ ዲስኮርዲየ። ኣብ ስድራ ቤት ገርሀይና ርክብ ክተስተማቕረሉ እትኽእል እታ ቤት ቤተ ጸሎት እንተኮይና ቤት ሓቀኛን ዓሚቑን ንጹሑን ፍቕሪ ዝዓሰላ እንተኾይና ኣብ ግዜ ግርጭት ምሕረትን ይቕሬታን እትህብ እንተኾይና ኳንዶ ላስፔሬሳ ኮቲድያና ደል ቪቨሬ ቪና ዶልቺታ ዳላ ተነሬሳ ሬቺፕሮካ ኤ ዳላ ሴሬና ኣደሲዮነ ኣላ ቮሉንታ ዲዮ ኢን ኩዌስቶ ሞዶ
la famiglia si apre alla gioia che Dio dona a tutti coloro che sanno dare con gioia. አብ ዕለታው ቃል ስናብራ ነንሕታ ብእተርዮ ሓልዮትን ርሕራሕን ዝተቐለሰትን ፍቓድ እግዚኣብሔር ኣሜን ኢላ እትቕበልን ቤት ምስ እትኸውን እዩ በዚ መንገዲ እዚ ስድራ ቤት ነቲ ብሓጎስ ንዝህቡ ጥራይ ዝውሃብ ሓጎስ እግዚኣብሔር ክትቅበል ክፍት እትኸውን ነዚ እትገብር ስድራ ቤት ከዓ ወትሩ ርሕውትን ኣወንታዊ ፅልዋን ድርኺታትን እተመንጩ እትኸውን ቅዱስነቶም ናብቲ ካብ እግዚኣብሔር ዝመጽእ ሓጎስ ምልስ ይብሉ እሞ እቲ ካብ እግዚኣብሔር ዝመጽእ ደስታ ካብ ምሃብ ምፍላጥን ሂብካ ካብ ምኽኣልን ዝውለድ ኮይኑ ነዚ እትገብር ስድራ ቤትካ ንኻልኦት ክፍት ንኽትከውን መንፈሳዊ ሓይሊ ትረክብ በዚ ኸዓ ንኣሕዋትን ኣሓተን ተገልግል ዝተሓደሰን ዝሓሸን መጻኢ ንምህናፅ ዝተሓባብር ልዕሊ ኩሉ ኸዓ ኣወንታዊ ጽልዋን ድርኺትን ፈጢራ ኣብነታዊ ስብከተ ወንጌል ብህይወታ ትምስክር እዚ ግን ኩሉ ግዜ ልምውፅ ብዘይሰሓበ ጉተቶ ብዘይክትዕ ዝኸይድ ከይመስል ቅዱስነቶም ከምዚ ክብሉ የጠንቅቑ እንተኾነ ይብሉ ቅዱስነቶም እንተኾነ ኣብ ስድራ ቤት ዘይምስምማዕ ጸገማት ግጭት ዘሎ እዩ እቲ ቐንዲ ጉዳይ ግን ቅድሚ ፀሓይ ምዕራባ መርመራ ሕልና ጌርካ ይቕረበረለይ ይቕረበረለይ ኢልካ ዕርቂ ምግባር እዩ ከመይ ቀሊል ዝመስለና ዝሑል ዕለታዊ ኩናት ናይ ስድራ ቤት ብእዋኑ እንተዘይቅሂሙ ብጣዕሚ ሓደገኛ እዩ ስለዚ ይብሉ ቅዱስነቶም ስለዚ ነተን ደጋጊመ ዝብለን ሰለስተ ቓላት ክደግመልኩም ኣፍቅዱለይ ኣብ ስድራ ቤት ምናዳ ኣብ መንጎ ሰብ ሓዳር ፐርሜሶ ግራሴ ከምኡውን እታ ንኽትብላ ከባድ ዝኾነት ጉዳይ እስኩዛ እዚ ማለት ከዓ ፍቓድክ እንተኮይኑ ፍቓድካ እንተኮይኑ ወይ እውን በጃኻ እንዶ በጃኽ እንዶ ስዒቡ እግዚኣብሔር ይሃበለይ ወይ እውን የቐንየለይ ኣብ መወዳእታ ከዓ እታ ንኽትብላ ከባድ ዝብልዋ ተጋግየየ ይቕረበለለይ ይቕረበለለይ ወይ እውን ኣይተሓዘለይ ኣይተሓዘለይ እንክብሉ መኺሮም ንዝመፅእ ዓመት ከዓ ዓመት ኣስተንትኖ ብዛዕባ ስድራ ቤት ደስታ ፍቕሪ ወይ ኣሞሪስ ሌቲስያ እትብል ሃዋርያዊ ቃለ ምዕዳኖም ኣስተንትኖ ከም ዝህሉ ከምዚ ክብሉ ገሊፆም ሲ ሰራ ኡናኖ ዲ ሬፍሌሲዮነ ሱ ላሞሪ ሌቲስያ የ ሰራ ኡና ኦፖርቱኒታ ፐር ኣፕሮፉንዲረ ኢ ኮንቴኑቲ ደል ዶኩመንቶ ኩስተ ሬፍሌሲዮነ ሰራኖ መሲ ኣዲስፖሲሲዮነ ደላ ኮሙኒታ ኤክሌስያለ ደለ ፋሚልየ ፐር ኣኮምፓኛረ ነል ሎሮ ካሚኖ ብዛዕባ ደስታ ፍቕሪ እትብል ሓደ ዓመት ኣስተንትኖ ክግብር እዩ እዚ ከዓ ንትሕዝቶ እቲ ሰነድ ብዕምቆት ንምርኣይ ዕድል ዝህብ እዩ እዚ ኣስተንትኖታት እዚ ንኩለን ማሕበራት ኣብያተ ክርስትያንን ስድራ ቤታትን ኣብዚ ጉዕዞ ንክሕግዘን ክዝርጋሕ እዩ ካብ ሕጂ ጀሚረ ኣብቲ ዓመት ንዝውሃብ መምርሒታት ተቐቢልኩም ኣብ ግብሪ ክተውዕሉ እዕድም ነዚ ዘማእክል ከዓ ላዕለዋይ ቤት ፅሕፈት ምእመናንን ስድራ ቤትን ህይወትን ቅድስቲ መንበር እዩ ንኩለን ስድራ ቤታት ናብታ ቅድስቲ ስድራ ቤት ናዝሬት ፍልይ ብዝበለ ከዓ ናብቲ ሕያዋይ ኣቦን ሓዳርን ዝኾነ ቅዱስ ዮሴፍ ንስድራ ቤታት መላእ ዓለም ኣብ ጉዕዞኦን ክድግፈን ኣምዓቁብ ኢሎም ኣብ ፍጻሜ ትምህርቶም ቅዱስነቶም ወትሪ ከም ዝገብርዎ ኣብቲ ዘዕርግዎ ጸሎቶም ለእግዚኣብሔር ዝምሕፀንዋ እኖና ቅዱስ ድንግል ማርያም ስድራ ቤታት መላእ ዓለምና ካብቲ ኣብነታዊ ዝኾነ ብመምርሒ ወንጌል ዝተጓዕዝዎ ስድራ ቤት ናዝሬት ንኽምሃራ በቲ ዘዕርግዎ ጸሎቶም ለእግዚኣብሔር ብምምሕፃን ጸሎቶም ለእግዚኣብሔር ደገሙ